ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወና ከመይ ትምስዩ? ንሎሚ ሰሉስ 24 ሓምለ ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ሕቡራት ኢማራት ዓረብ ንመራሕቲ ኤርትራን ኢትዮጵያን ኒሻን ዛይድ ሸሊማቶም። ኤርትራ፣ ኢትዮጵያን ሕቡራት ኢማራት ዓረብን ሓባራዊ መግለጺ ኣውጽኤን። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ማዕረግ ተኻይዱ። ኣልሸባብ ብዘካየዶ መጥቃዕቲ 27 ወተሃደራት ሶማል ከም እተቐትሉ ተገሊጹ። እስራኤል ንክሊ ኣየራ ከም ዝጠሓሰት ንዝገለጸታ ነፋሪት ውግእ ሶርያ ወቒዓ ከም ዘውደቐት ኣፍሊጣ። ኣብ ላኦስ ኣብ መስርሕ ህንጸት ዝነበረ ዲጋ ብምዕናው ሰብኣውን ንዋታውን ዕንወት ኣውሪዱ። መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ዝሓለፈ ቀዳመ ሰንበት ኣብ ከተማ ለንደን ብልዑል ማዕረግ ተኻይዱ። ምሉእ ትሕዝቶኡ ሊድያ ተኽለማርያም ኣወሃሂዳቶ ኣላ፣ ስዒቡ ይቐርብ። መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብ21 22 ሓምለ ራእይ ብዕዮ ብዝብል ቴማ ኣብ ከተማ ለንደን ብልዑል ማዕርግን ዕዙዝ ሱታፌን ተኻይዱ። እቲ ካብ ዝተፈላለያ ከተማታት ዝመጹ ኤርትራውያንን ዕድመ ዝተገብረሎም ዲፕሎማሰኛታትን ዝተሳተፍዎ ዓመታዊ ሃገራዊ ምትእኽኻብ ሰሚናር ብኣምባሳደር እስቲፋኖስ ሃብተማርያም ብማሕበር ተጋደልቲ ዝተዳለወ ምርኢት ቅዲ ሑጻ፣ ባዛር፣ ስእላዊ ኤግዚቢሽን፣ ምርኢት ባህላዊ መግብታትን ኣልባሳትን፣ ከምኡ እውን ስፖርታዊ ውድድራት ዘጠቓለለ እዩ ነይሩ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ትስፉው መድረኽ ሰላም ምክያዱ ፍሉይ ርዝነት ከም ዘለዎ ጠቒሱ፣ ንእዋናዊ ምዕባለታት ከምኡ እውን ኣህጉራውን ዞባውን ኩነታትን ተራ ወጻኢ ዝነብር ህዝቢ ኣብ መደባት ልምዓትን ዝምልከት ሰፊሕ መግለጺ ሂቡ። ኣቦ መንበር ሃገራዊ ሽማግለ በዓላት ኣብ ዓባይ ብሪጣንያ ኣቶ ሙሉብርሃን በርሀ ድማ፣ ንትርጉም ፌስቲቫል ኣብ ታሪኽ ቃልሲ ህዝቢ ኤርትራን ተርኡ ኣብ ሃገራዊ ምትእኽኻብን ድሕሪ ምግላጽ፣ ክብርታትናን ታሪኽናን ናብ ሓደስቲ ወለዶታትና እነሰጋግረሉን ሓድነትና እነጽንዓሉን ስለ ዝኾነ፣ ብዝለዓለ ውዳበ ክቕጽል ዝግብኦ እዩ ክብል ንኹሎም ኣበርክቶ ዝገበሩ ምስጋና ኣቕሪቡ። ኣቦ መንበር ሃገራዊ ሽማግለ ኤርትራውያን ብሪጣንያውያን ኣቶ ኣሕመድ መሓመድ ማሕሙድ ብወገኑ፣ ናይ ሎሚ ዓመት ቴማ ኣማቲ መጻኢ ስለ ዝኾነ፣ ዜጋታት ራእይኦምን ራእይ ሃገሮምን ብውፉይ ስራሕ ንምስማር ጻዕርታቶም ከሐይሉ ኣዘኻኺሩ። መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ወናማት ድምጻውያን ብዘቕረብዎ ባህላዊ መሰናድኦ ደሚቑ ነይሩ። ኮማዊ ሆስፒታል ዕዳጋ ሓሙስ ዝጸንሖ ሕጽረታት ሞያውያንን ናውቲ ስራሕን በብመድረኹ ይማላእ ብምህላው ዝህቦ ኣገልግሎት እናሰፍሐ ይመጽእ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ዳናይት ገብረሂወት ከተቕርቦ እያ። ኮማዊ ሆስፒታል ዕዳጋ ሓሙስ ኣብ ክፍሊ መጥባሕቲ ከምኡውን ኣገልግሎት ወሊድን ሕክምና ማህጸንን ዘገልግል ሓድሽ መሳርሒታት ብምትእትታው ንጥፈታቱ የስፍሕ ከም ዘሎ ተሓቢሩ። ሜዲካል ዳይሬክተር ናይቲ ሆስፒታል ዶክተር ክፍለየሱስ ተድላ ንኤሪና ኣብ ዝሃቦ ሓበሬታ፣ ተገልገልቲ ብቐረባ ዝተማልአ ኣገልግሎታት ንኽረኽቡ ዝጸንሐ ሕጽረታት ሞያውያንን ናውቲ ስራሕን ንምምላእ ብዕቱብ ይስራሕ ከም ዘሎ ብምሕባር፣ ድሮ ተማሊኡ ዘሎ ናቱ ውጽኢት ከም ዝኾነ ገሊጹ። ኣብቲ ሆስፒታል ኣብ ዝሓለፈ ሽዱሽተ ኣዋርሕ ልዕሊ 1000 ነብሰ ጾራት ከም እተገላገላ፣ ምስ ምምዕባል ኣገልግሎታት ቅድምን ድሕርን ሕርሲ ድማ እቲ ኣሃዝ ክብ ከም ዝብል ዝኣመተ ዶክተር ክፍለየሱስ፣ ዜጋታት ነቲ ተዋዲዱ ዘሎ ኣገልግሎታት ብግቡእ ክጥቀምሉ ኣተሓሳሲቡ። ሓላፊ ህዝባዊ ጥዕና ኣብቲ ሆስፒታል ኣቶ ኣምለሶም ወልደጽዮን ድማ፣ ሕብረተሰብ ጥዕንኡ ከውሕስ ዝወሃብ ኣስተምህሮን ዝካየድ ጎስጓስን ጽቡቕ ውጽኢት ይርከቦ ከም ዘሎ ብምጥቃስ፣ ጽሬት ኣከባቢ መሰረት ውሑስ ጥዕና ስለ ዝኾነ ክድፋኣሉ ተላብዩ። ኣብቲ ሆስፒታል ዕለታዊ ልዕሊ 60 ኣዴታት ኣገልግሎት ቅድምን ድሕርን ሕርሲ ከም ዝረኽባ ዝገለጸት ሓላፊት ክፍሊ መወለዳን ሲስተር ፍቓዱ ሓጎስ ብወገና፣ መደባት ክታበት ህጻናትን ኣዴታትን ኣገዳስነቱ ዕዙዝ ስለ ዝኾነ፣ ፍሉይ ኣተኩሮ ክወሃቦ ተላብያ። ሆስፒታል ዕዳጋ ሓሙስ ኣብ ርእሲ እቲ ን24 ሰዓታት ዝህቦ ኣገልግሎት፣ ኣብ እዋን ምሸት ናይ ብሕቲ ኣገልግሎት ክህብ ከም ዝጀመረ እቲ ዝተረኽበ ሓበሬታ የመልክት። ንጽጉማት ወገናት ንምሕጋዝ ብዝብል ዕላማ ቅድሚ ክልተ ዓመት ዝተመስረተ ጉጅለ ፓልቶክ EPLF ህግደፍ ቪዥን ሩም ከም ኣካል ከካይዶ ዝጸንሐ ንጥፈታት 660,000 ናቕፋ ንደቂ ስውኣት ኣበርኪቱ ኣሎ። ሊድያ ተኽለማርያም ዘዳለወቶ ትሕዝቶ ሻም ተወልደ። ኣብ ዝተፈላለያ ሃገራት ዝነብሩ ኣባላትን ተኸታተልትን ኣብ ማሕበራዊ መራኸቢታት ፌስቡክ፣ ዩትዩብን ትዊተርን ዝነጥፉ ጉጅለ ፓልቶክ EPLF ህግደፍ ቪዥን ሩም ዝኾኑ ዜጋታት፣ ብምኽንያት 20 ሰነ መዓልቲ ስውኣት ንምንባይ ደቂ ስውኣት ዝውዕል 44,000 ዶላር ማለት 660,000 ናቕፋ ኣበርኪቶም። ኣባልቲ ጉጅለ ተቐማጣይ ሽወደን ኣቶ ዳንኤል ሃይለ ንኤሪና ኣብ ዝሃቦ ሓበሬታ፣ ኣባላት ናይቲ ጉጅለ ኣብ ሰሜን ኣሜሪካ፣ ሃገራት ኤሮጳ፣ ማእከላይ ምብራቕ፣ ኣፍሪቃን እስራኤልን ዝነብሩ፣ ብማሕበራዊ መራኸቢታት ዝፋለጡን ዝተኣኻኸቡን ሃገራውነት ዝጠመሮም ምዃኖም ብምሕባር፣ ንጽጉማት ወገናቶም ንምሕጋዝን ንምድጋፍን ዝተፈላለየ ተበግሶታት ክወስዱ ምጽንሖም፣ እዚ ናይ ሕጂ ድማ መቐጸልታ ናይቲ ሕድሪ ሰማእታቶም ንምትግባር ዝተወስደ ስጉምቲ ምዃኑ ገሊጹ። እቲ ኤርትራዊ መንነት ጥራይ እዩ ዘራኽበና። ኩልና ከም ኤርትራዊ መንነት ጥራይ ኢና እምበር፣ ሕብርና፣ ዓይነትና፣ ቁመትና ብፍጹም ኣይራኸበና። እወ። ዘራኸበና ኤርትራዊ መንነትን እቲ ድምጽን ጥራይ እዩ። ስምዒትና ኣብኦም ዘሎ ሃገራውነትን ኣብኦም ዘሎ ተወፋይነትን ብዘረባ ክግለጽ ኣይከኣልን እዩ። ዝገርመካ እዩ፣ ከይተፋለጥካ ኣሽሓት ዶላር ክትውፊ ከለኻ ኣበይ ኣቱ፣ ንመን ትህቦ ኣለኻ ከይፈለጥካ ኣሚንካ ከም ኤርትራዊ ኮንካ ክትወፊ ከለኻ፣ ኣነ ንገዛእ ርእሰይ ካብቲ ናይ ኤርትራዊ ጽንዓት ኮይኑ እዩ ዝስምዓኒ። እቲ ገንዘብ ኣብ መዓላ ከም ዝበጽሐ፣ እቲ ዝሃብዎ ሰልዲ ኣብቲ ኢድ ናይቶም ደቂ ስውኣት ከም ዝኣተወ፣ በዚ ኣጋጣሚ እዚ እንቋዕ ሓጎሰኩም፣ የዕዊትኩምና፣ ኣሐቢንኩምና ክብሎም እፈቱ። ጉጅለ ፓልቶክ EPLF ህግደፍ ቪዥን ሩም ኣቐዲሙ እውን ስንክልቲ ክንሳ ንስንኩላን ስድራ ቤት ንእትኣሊ ኣብ ማይ ሓባር እትነብር ወይዘሮ ኣስካሉ ገብረመስቀል 11,000 ዶላር፣ ኣብ ንኡስ ዞባ ማይ ዓይኒ ንእትነብር ከቢድ ስንክልና ዘለዎም ሓሙሽተ ቆልዑ ዘለውዋ ስድራ ኣቶ ሳልሕ ኣሕመድ 17,000 ዶላር፣ ኣብ 2017 ድማ ንደቂ ስውኣት 4,300 ዶላር ከም ዘበርከተ ይዝከር። ቅድሚ ዓሚ 4,000 ንስንኩላን ተዋጺኡ ነይሩ። ዝሓለፈ ኣብዚ ናይ ሽዱሽተ ወርሒ ከኣ ሓደ ስንኩል ብቲቪ ኤረ ዝተገልጸ ነይሩ። ምስ ኣርባዕተ ደቁ ስንኩላን ዝወለደ 17,000 ተዋጺኡ። ቅድሚኡ ሓንቲ ተጋዳሊት ዝነበረት ከኣ ኣብ ማይ ሓባር ምስ ደቃ ስንክልቲ 11,000 ተዋጺኡ። ስጋብ ሕጂ ልዕሊ 77,000 ዝኸውን ሰልዲ ተዋጺኡ ኣሎ። እዚ ብዶላር እየ ዝነግረካ ዘለኹ። ኣነ እንታይ እዩ ዝገርመኒ፣ ዝተነግረ እቲ ዘሎ ስምዒት፣ እቲ ዘሎ ድልየት፣ እቲ ዘሎ ተበግሶሲ ግርም እዩ ዝብለካ። ከይተፋለጥካስ ተዛሪብካ፣ እሞ ኣብ ገገዛኻ ኮንካ ብፓልቶክ ጥራይ ወይ ከኣ ብኢንተርነት ጥራይ ኢኻ ትራኸብ። እወ። ተራኺብካ ነዚ ንሓግዝ ተባሂሉ እንድዒ ኣብ ካልእ ዓለም ኣሎ ኢልካ ክትገልጾስ የሸግረኒ፣ ብሓቂ እየ ዝብለካ ዘለኹ። ጉጅለ ፓልቶክ EPLF ህግደፍ ቪዥን ሩም ንጽጉማት ወገናት ንምሕጋዝ ብዝብል ዕላማ ቅድሚ ክልተ ዓመት ዝተመስረተ ጉጅለ እዩ። ኣብ ንኡስ ዞባታት ሃይኮታን ገልዓሎን ብ20ን 23ን ሓምለ ዝወቕዐ ብርቱዕ ዝናብ ኣብ ንብረትን ጥሪትን ጉድኣት ከም ዘውረደ ወኪላት ኤሪና ሓቢሮም። ኣብ ንኡስ ዞባ ሃይኮታ ምምሕዳር ከባቢ ሓሸንኪት ናብ 23 ሓምለ ኣብ ዘውግሐ ለይቲ ዝወቕዐ ዝናብ ብዘስዓቦ ዕልቕልቕን ውሕጅን ንብረት ናይ 264 ትንፋስ ዝሓቖፋ 55 ስድራ ቤታት ካብ ጥቕሚ ወጻኢ ክኸውን እንከሎ፣ 79 ጤለ በጊዕ ዝርከበን ብርክት ዝበላ ጥሪት ድማ ብውሕጅ ተወሲደን። እቲ ዝናብ ኣብ እዋን ለይቲ ብምብቅዑ፣ እቶም ዜጋታት ጥሪቶም ኮነ ንብረቶም ክኣልዩ ከም ዘይከኣሉ እቲ ዝበጽሐና ሓበሬታ ኣረዲኡ። ምምሕዳር ከባቢ ሓሻንኪት ኣብ ገምገም ሩባ ብምድኳና፣ ንሓደጋ ዝናብን ውሕጅን ቅልዕቲ ምዃና እዩ ዝግለጽ። ኣብ ንኡስ ዞባ ገልዓሎ ድማ ብ20 ሓምለ ኣብ ሰዓታት ድሕሪ ቀትሪ ብዝተኸስተ ብርቱዕ ህቦብላ ዝተሓወሶ ዝናብ፣ ሓደ ናይ እኽሊ መኽዘን ዚንጎታቱ ሙሉእ ብሙሉእ ክቕንጠጥ እንከሎ፣ ብርክት ዝበለ መንበሪ ኣባይቲ ድማ ጉድኣት ወሪድዎም። ብዘይካዚ ኣብ በርዶሊ ኣርባዕተ መንበሪ ኣባይትን ሓደ መኽዘንን ክዓኑ እንከሎ፣ ኣብ ባዳ ድማ 300 ብሳዕሪ ዝተሰርሐ መንበሪ ኣባይቲ ከም ዝፈረሰን ልዕሊ 20 ኣጣል ብውሕጅ ከም እተወስዳን እቲ ዝረኸብናዮ ሓበሬታ ኣፍሊጡ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ እዕድም። ኣልሸባብ ብ23 ሓምለ ኣብ ደቡባዊ ሸነኽ ሶማል ኣብ ልዕሊ ዝርከብ መዓስከር ሰራዊት እታ ሃገር ብዘካየዶ መጥቃዕቲ ቦምብን ፎኪስ ብረትን ብውሕዱ 27 ወተሃደራት ከም እተቐትሉ ተገሊጹ። እቲ ፍጻሜ ኣብ ልዕሊ ሰራዊት ሶማል ዝለዓለ ሰብኣዊ ክሳራ ዘውረደ ምዃኑ እዮም ሰበ ስልጣን እታ ሃገር ዝሕብሩ። ሰራዊት ሶማል ብዘካየዶ ናይ መልሰ ግብሪ መጥቃዕቲ 87 ካብቶም ዕጡቓት ከም ዝቐተለ ኣፍሊጡ ኣሎ። መንግስቲ ተወሳኺ ሰራዊት ናብቲ ከባቢ ክዋፈር ኣዚዙ ኣሎ። ሚኒስትሪ ምክልኻል እስራኤል ብ24 ሓምለ ንክሊ ኣየር ሃገሩ ጥሒሳ ከም ዝኣተወት ዝገለጻ ነፋሪት ውግእ ሶርያ ወቒዑ ከም ዘውደቐ ኣፍሊጡ። እታ ነፋሪት ኣብ ክሊ ኣየር ኣኽራን ጎላን ልዕሊ 2 ኪሎ ሜተር ናብ ውሽጢ እስራኤል ጥሒሳ ድሕሪ ምእታዋ ብሓይልታት ምክልኻል ኣየር ተወቒዓ ከም ዝወደቐት ሚኒስትሪ ምክልኻል እስራኤል ሓቢሩ። ብዛዕባ እዚ ፍጻመ ብወገን መንግስቲ ሶርያ ዝወጸ መግለጺ እኳ እንተዘየለ፣ እታ ነፋሪት ግን ድሕሪ እቲ ብሓይልታት ምክልኻል እስራኤል ምውቃዓ ኣብ ውሽጢ ዶባት ሶርያ ወዲቓ ከም እተሓምሸሸት ተቓሊሑ። እዚ ፍጻሜ እዚ ኣብ ኣኽራን ጎላን ኣብ መንጎ ክልቲኤን ሃገራት ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እስራኤል ነፋሪት ሶርያ ወቒዓ ከም ዘውደቐት ትገልጽ ዘላ ቀዳማይ ሚኒስተር እስራኤል በንያሚን ነታንያሁ ብ23 ሓምለ ንጉዳይ ሶርያ ብዝምልከት ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ከም እተዘራረበን ኣብ ስምምዕ ክብጻሕ ከም ዘይተኻእለን ኣብ ዝግለጸሉ ዘሎ እዩ። ብ24 ሓምለ ኣብ ላኦስ ኣብ ህንጸት ዝነበረ ዲጋ ብምዕናዉ ብዘጋጠመ ሓደጋ ዕልቕልቕን ውሕጅን ብኣማኢት ዝቑጸሩ ሰባት ደሃዮም ብምጥፍኡ ብዓሰርተታት ዝቑጸሩ ካብኣቶም ሞይቶም ክኾኑ ከም ዝኽእሉ ይቃላሕ ኣሎ። ወግዓዊት መደበር ቴሌቪዥን እታ ሃገር እቲ ሓይሊ ኤሌክትሪክ ንምምንጫው ዝህነጽ ዝነበረ ዲጋ ኣብቲ ከባቢ ብዝወቕዐ ብርቱዕ ዝናብ ከም ዝዓነወ ገሊጻ። ብሰንኩ ድማ ኣብ ትሕቲ እቲ ዲጋ ዝነበረ ብኣማኢት ዝቑጸር ኣባይቲ ከም ዝዓነወን ሰፊሕ ናይ ሕርሻ መሬት ከም እተደምሰሰን ተሓቢሩ። መንግስቲ በቲ ሓደጋ ንዝተሃስያ ዓድታት ንምሕጋዝ ኣሃዱታት ሲቪላዊ ድሕነት ኣዋፊሩ ከም ዘሎ ተገሊጹ። ላኦስ ምንጪ ጸዓት ኤሌክትሪክ ሃገራት ኤስያ ንምዃን ብዝብል ዕላማ ሓያሎ ዲጋታት ኣብ ምህናጽ ከም እትርከብ ጸብጻባት ይሕብሩ። ብቐንዱ ጸረ ሕማም ዕቡድ ከልቢ ክታበት ዘፍሪ ፋርማሲቲካዊ ትካል ቻይና ብቕዓት ዘይብሉ ክታበት ከከፋፍል ምጽንሑ ድሕሪ ምቅልዑ ኣብታ ሃገር ህዝባዊ ቁጥዐን ስክፍታን ከም ዘለዓዓለ ተሓቢሩ። እቲ ትካል ንብቕዓትን ዓቐንን ፍርያቱ ብዝምልከት ጌጋ ሓበሬታ ከቕርብ ከም ዝጸንሐ ብኣሃዱ ምቁጽጻር ብቕዓት መድሃኒት ቻይና ክሲ ድሕሪ ምቕራቡ እዩ ህዝቢ ቻይና ምቁጽጻር ክግበረሉ ጻውዒት ዘቕርብ ዘሎ። ኣብ ደቡብ ኣፍሪቃ ኣብ ዝቃናዕ ዘሎ ዋዕላ ውድብ ብሪክስ ዝሳተፍ ዘሎ ፕሬዚደንት ቻይና ሺ ጂንፒንግ እቲ ዝተፈጸመ ሸፈጥ ዘቖጥዕ ምዃኑ ብምሕባር፣ ሰብ መዚ ጸጥታ ቅልጡፍ ስጉምቲ ክወስዱን ምሉእ መርመራ ከካይዱን ትእዛዝ ኣመሓላሊፉ ኣሎ። ሰብ መዚ ምቁጽጻር ብቕዓት መድሃኒት ቻይና ምስቲ ዝተፈጸመ ገበን ምትእስሳር ዘለዎም ኣብ ትሕቲ ቀይዲ ከም ዘእትዉ ብምንጻር፣ ሳዕቤናት እቲ ሸፈጥ ንምቁጽጻር መርመራታት ይካየድን ስጉምቲ ይውሰድን ከም ዘሎ ኣፍሊጦም። ኣብ ቻይና ንህዝቢ ብምትላልን ብልሽውና ብምፍጻምን ገበነኛታት ኮይኖም ኣብ ልዕሊ ዝተረኽቡ ናይ ሕልፈትን ሞትን ፍርዲ ከም ዝብየን ይፍለጥ። ሰሜን ኮርያ ኑክሌሳዊ መሳለጥያታታ ተዕንዎ ከም ዘላ ዘርኢ ሓድሽ ስእሊ ኣብ ሳልስቲ እዚ ዘርጊሓ። እታ ሃገር ነዚ ስጉምቲ እዚ ዝወሰደት ነቲ መሳለጥያታት ከተዕኑ ዝኣተወቶ መብጽዓ ተተግብር ከም ዘየላ ካብ ኣሜሪካ ክመጻ ድሕሪ ዝጸንሐ ወቐሳታት እዩ። ብመሰረት እቲ ዝተዘርግሐ ስእላዊ ቪድዮ፣ ሰሜን ኮርያ ሚሳይላትን ኑክሌራዊ ኣጽዋርን ከተማዕብለሉ ንዝጸንሐት ህንጻ ከይተረፈ ክተዕኑ ጀሚራ ኣላ። እቲ ስጉምቲ ክትግበር ክትጽውዕ ዝጸንሐት ደቡብ ኮርያ እውን ነቲ ዝውሰድ ዘሎ ተበግሶ መስኪራ ኣላ። እቲ ናይ ምዕናው ስጉምቲ ንኑክሌሳዊ መደባት ሰሜን ኮርያ ብዕቱብ ትከታተል ንዘላ ኣሜሪካ ዘቕስን ምዃኑ ናይ ቀረባ ተዓዘብቲ ይገልጹ። መራሕቲ ሰሜን ኮርያን ኣሜሪካን ሰሜን ኮርያ ንዘለዋ ኑክሌሳዊ መሳለጥያታት ክተዕኑ ዘኽእል ስምምዕ ዝሓለፈ 12 ሰነ ኣብ ሲንጋፖር ኣብ ዘካየድዎ ርክብ ከም ዝተሰማምዑ ይፍለጥ። ሰፊሕ ክፋል ደቡባዊ ሸነኽ ግሪኽ ብሓደጋ ባርዕ ጫካ ከም እተጠቕዐ ካብቲ ከባቢ ዝተፈነወ ዜና ኣረዲኡ። በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ 70 ሰባት ከም ዝሞቱን ልዕሊ 100 ከም ዝቖሰሉን ሰብ መዚ እታ ሃገር ሓቢሮም ኣለዉ። እቲ ሓደጋ ኣብ ውሽጢ 10 ዓመታት ኣብታ ሃገር ካብ ዝተኸሰተ ተመሳሳሊ ሓደጋታት ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ ዘመልከቱ ጸብጻባት፣ ኣማኢት ኣባይቲ ከም እተቓጸለ ኣረዲኦም። ብሰንኪ እቲ ባርዕ ኣሽሓት ሄክታር ጫካ ከም እተሃሞኸ ዝጠቕሱ ሰብ መዚ ስርሒት ምድሓን ህይወት ግሪኽ፣ ገና ኣብ ትሕቲ ቁጽጽር ከም ዘይወዓለ ሓቢሮም። መንግስቲ ግሪኽ ንምቁጽጻሩ ኣህጉራዊ ሓገዝ ከም ዝሓተተ፣ ብርክት ዝበላ ጎረባብቲ ሃገራት ድማ ሄሊኮፕተራትን ክኢላታትን ከም ዝለኣኻ ተገሊጹ። ኣብ 2017 ኣብ ደቡባዊ ሸነኽ ግሪኽ ብዝተኸስተ ተመሳሳሊ ሓደጋ ብውሕዱ 60 ሰባት ከም ዝሞቱን ኣብ ንብረትን ከባብን ከቢድ ክሳራ ከም ዝወረደን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ጃፓን ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ናብ 65 ክብ ከም ዝበለ ጸብጻባት እታ ሃገር ኣመልኪቶም። በቲ ዘይንቡር ኩነታት ኣየር ኣሽሓት ሰባት ኣብ ትካላት ጥዕና ተዓቒቦም ምህላዎም እዮም ሰብ መዚ ጥዕና ጃፓን ዝገልጹ። ክሊማዊ ለውጢ ቀንዲ ጠንቂ ናይቲ ሓደጋታት ክኸውን ከም ዝኽእል ክኢላታት ይግምቱ። ዝኸበርኩም ተኸታተልትና፣ ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ክሳብ ምዝዛም ፈነወና ምክትታልኩም እናመስገንኩ፣ ዝቕጽል መደባት ኤሪ ቲቪ ክትከታተሉ ሕጂ እውን ብኽብሪ ዕድም። ብወገነይ ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ክረምታዊ ውድድር ህጻናት ፈሊሙ። ዓመት መጸ ብስሩዕ ብጨንፈር ኮሚሽን ባህልን ስፖርትን ዞባ ማእከል ዝካየድ ክረምታዊ ውድድር ህጻናት 16 ንኡሳን ምምሕዳራት ከባቢታት ዝሳተፍኦ ውድድር ኣትሌቲክስ፣ ብሽክለታን ኩዕሶ እግርን ትማሊ ሶኒ 23 ሓምለ ኣብ ኣርባዕተ ሜዳታት ኣብያተ ትምህርቲ ብዝተኻየደ ጸወታ ኩዕሶ እግሪ ፈሊሙ። ኣብ ውድድር ክሊ ዕድመ 12ን 13ን፣ 14ን 15ን፣ 16ን 17ን ደቂ ተባዕትዮን ደቂ ኣንስትዮን ይሳተፉ ኣለዉ። ትማሊ ዝተኻየደ ናይ ክሊ ዕድመ 12ን 13ን ደቂ ተባዕትዮ ጸጸራት ንዕዳጋ ሓሙስ 1-0፣ ገጀረት ንበሪኽ 3-0፣ ጋላ ነፍሒ ንጎዳይፍ 2-0፣ ኣርባዕተ ኣስመራ ድማ ንኣኽርያ 1-0 ክዕወቱ እንከለዉ፣ ኣብ ናይ ደቂ ኣንስትዮ ክሊ ዕድመ 12ን 13ን ጎዳይፍን ጋላ ነፍሕን 1-1፣ ኣርባዕተ ኣስመራ ምስ ኣኽርያ 1-0 ተፈላልየን። ኣብ ከተማ ኸረን ዝካየድ ዘሎ ሊግ ዓንሰባ ብዕለት 21ን 22ን ሓምለ ኣብ ዝቐጸለሉ ብሓፈሻ 13 ሸቶታት ተመዝጊቡ፣ ዝያዳ ሰሓብነት ከም ዝውስኽ ድማ ገይርዎ። ኣብቲ ብቐዳም 21 ሓምለ ዝተኻየደ ፈላሚ ግጥም ኣብ መንጎ ክለባት ደንደንን ላሳልን እዩ ተኻይዱ። ኣብቲ ደንደን ፍጹም ጸብለልታ ዘርኣየትሉ ግጥም፣ ሮቤል ውሉድ ሃትሪክ ክሰርሕ እንከሎ፣ ሰሎሞን መሃንሾ ክልተ ሸቶታት፣ ሜሮን ገብረመስቀል ከኣ ሓንቲ ሸቶ ብምውሳኽ ደንደን ንላሳለ 6-0 ድሂኻታ። ቀጺለን ዝገጠማ ኣስሙድ ምስ ኣስሓል ተመጣጣንን ሰሓብን ጸወታ ዝተንጸባረቖ እዩ ነይሩ። ጸወታ ምስ ተጀመረ ኣብ ሻብዓይ ደቂቕ ኣስሙድ ካብ መዘከር ተኽለ ዝረኽበታ እንኮ ሸቶ ንኣስሓል 1-0 ረቲዓታ። ብሰንበት 22 ሓምለ ኣብ ዝተሰላሰለ ውድድር ፈለማ ግጥመን ዘካየዳ ዓንሰባን ሓመልማሉን እየን ነይረን። እዚ ጽቡቕ ውድድር ክረኣዮ ብብዙሓት ኣፍቀርቲ ስፖርት ትጽቢት ዝተገብረሉ ግጥም ዘይከም ትጽቢት ብዙሓት ፍጹም ዕብለላ ዓንሰባ እዩ ተዛዚሙ። ክለብ ዓንሰባ ነታ ኣታውን ወጻእን ብቕዓት ተርኢ ዘላ ሓመልማሎ 3-0 ኣሰኒፋታ። ክለባት ኣልነስርን ኣልሂላልን ኣብ ዝተረኸባሉ ካልኣይ ግጥም ድማ ብዓወት ኣልሂላል 2-0 ተዛዚሙ። እምበኣርከስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም።